ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሎሚ ዕለት ኣዝዮም ዘገረሙን ዘሰንብዱን ሓደሽቲ ሓበሬታታት እናወፁ እዮም ዝርከቡ። ንሳቶም ድማ ኣብ ናይ ሎማዓንቲ መደብና ክንከታተል ኢና። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪያክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ። ከዚ እውን ላይክ ላይክ እናገበርኩም ሓሳብ ኣስተያየትኩም ድማ ኣብ ኮመንት እናፀሓፍኩም ናዚ ቻናል እዚ ቤተሰብ ክትኾኑ ኣዝየ እየ ዝላቦ። ላብቲ ፈላማይ ዝኾነ ቪድዮና ንቐፅል። ኮይኑ እዋኑ ሰመላ ብኣኺ ኮይኑ ኣሎ ዕላ ኣኺልክኒ ዘይከኣል ሓላል ሓላል እያ ሓላል ሽታኺ ሽታ ንናይ ደሚ ተብለኒ ኣለኺ ዝብሉ ስእሊ ኮይነ ደሪቐልኪ ስእሊ ድንን የድንን ጥዕምቲ ኸመይ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ወረጃ ዘለላ ኮይኒ ክሕልወክስ ከይወስድኹለይ ከፊኡኒ ላላሎ። ኦኬ ፋሚሊ፣ በቲ ፈላማይ ዝኾነ ቪድዮና ንቕፅል ኣለና። ሰናይ ምክትታል። ሰብ ከይብድለካ ኣይትፍራሕ፣ ንስኻ ጥራይ ከይትብድሎ ፍራሕ። ናይ ደቂ ሰባት ባህሪኦም ኣይርድአካን እዩ። ትሽዓተ ግዜ ጽቡቕ ትገብረሎም፣ መበል 10 ግዜ ዘይጠዓመትካ እንተኾይና፣ ኩሉ እዮም ዝድምስስዎ። ትሽዓተ ግዜ በዲልካዮም፣ ሓንቲ ግዜ ጽቡቕ ምስ ገበርካሎም፣ ንጉስ እዮም ዝቖይሩኻ። ኩሉ ሰብ ንናይ ጥቕሙ እዩ ዝሓስብ። ኣብቲ ጥቕሙ እንተዘይጌርካሉ ይጸልአካ፣ ነታ ጥቕሙ እንተጌርካሉ ኸኣ ይፈትወካ። ባህሪ እኮ ምርዳእ ኣቢና። እስኻ ሰብ ከይብለኒ ኢልካ ከይማእመእካ ከይትነብር። ኣይትፈርሕን ዲኻ? እንታይ ገይረ ድፈርሕ? ብቐዳማይ ከኣ ከምኣ ኢልክኒ መድሂን። ሒዘኪ ከይድ እንዲ ኣስመራ። ንዓይ? ግድን። ኣነስ ኣይከይድን። ዋይ፣ ተቐልቀላይ ኣነ ዋሕስኪ። ኣብ ቅድሚ ኣምላኽ ኣነ ዋሕስኪ፣ ኣጆኺ። ከመይ ጌርካ? እሱ ደኣ ከመይ ጌርካ? ተጻሚዶም ምስ ሰብ ዓሪቕካ ዲኻ ኮይንካ ምስ መንግስቲ? ብቐዳማይ ከኣ ከምኣ ደጊምክለይ። ኣነ ጸሊኤ የብለይ ምስ መንግስቲ። ምስ ሻዕብያ የብልካን? የብለይን። ኣነ እንድሕር መንግስቲ ኤርትራ ፍሉይ ከምዚን ከምዚን ገይርኒ ክብል ተኾይነ ኣይገበረንን። ኣነ በዲለ እምበር ንመንግስቲ ኤርትራ፣ መንግስቲ ኤርትራ ንዓይ ኣይበደለንን። እንታይ በዲልካዮ ንስኻ ደኣ? ኣነ ዶ? ቅድሚ ሕጂ መሲልኒ ብዛዕባ መንግስቲ ኤርትራ ዝዛረብ ነይረ፣ ብዙሕ ነገራት እዛረብ ነይረ። ጠንቂ ናቱ ከኣ ንውልቀ ሰባት ዘይኮንኩ፣ ብሰንኪ በዓልቲ ቤተይ እየ ዝዛረብ ነይረ። መሲልኒ። ደሓር ግን ጌጋ ፈጺምና ኢና፣ መንግስቲ ኤርትራ ከኣ ሕጉ ገይሩ፣ ስርሑ ገይሩ፣ ኣሲርና፣ ቀጺዕና። ኣሲሩ ግን ኣይቀተለናን። ተገምጢሉ ምሕረት እዩ ገይርልና፣ መዲን ሓፍተይ። ናይ ጣዕሳ ፎርም መሊእኻ ዲኻ? ኣነ ይምልከተኒ ናይ ጣዕሳ። ኢትዮጵያዊ እንዲ ኣነ፣ መዲን። እንታይ? እሺ። ናይ ጣዕሳ ዝበሃል የለን። ናይ ጣዕሳ ናይ ኤርትራውያን እዩ። ኤርትራ ንኤርትራውያን እዩ ዝምልከት እንተ ተብልኪ፣ ኣነ ግን ካብ ኤርትራ ብወላዲተይ ስለ ዝውለድ፣ ናይ ኣደይ ዓዲ መሰል፣ ናይ ኣደይ መንነት፣ ናይ ኣደይ ክምንጥለን ዝኽእል ኣካል የለን። ተረዲእኪ? እዚ ሱቕ ኢልካ፣ እዚ ሰብሲ ክጥርጠር ኣለዎ፣ እዚ ሰብ ድላዩ ክብል መሰሉ እዩ። ኣነ እንድሕር ሕማቕ ነገር ገይረ ወዲ መን ኮይነ ኣነ ኣብ መሬት ንእስነት ዕዳ እያ እዞም ኣሕዋተይ፣ ምቅርቲ እያ ግን ዕዳኣ ዝበዝሐ እዩ። እዞም ኣሕዋተይ ዓርከ መዘና ኣጥፊእና እዩ። ዓርከ መዘና ትበሃል ሸይጣትና እዩ። ዓርከይ እንድዩ። እዚ ደኣ መተዓብይተይ እንድዩ። መተዓብይትኻ ንስኻ ዘይትፈልጦ ካልእ መተዓብይቲ ኣለዎ። ኣታ ዓርከይ ትብሎ ካልእ ንስኻ ዘይትፈልጦ ዓርኪ ኣለዎ። ኣዴኻኒ ወዲ ሰብ እንታይ ይሓስብ ኣይትፈልጦን ኢኻ። ምስ ካልእ ሽርኪ እዩ ዝገብር ወዲ ሽዑ። ሰብ ክሳብ ዝኾንካ ከኣ ምስ ሰብ ክትነብር ከኣ ግዴታ እዩ። ብፍላይ ንኣሽቱ መናእሰይ ዘለኹም ሕጂ ኣብ ኬፋት ዘለኹም ብሰንኪ ስኢልካ ዓርከ መዘና ፕላንኩም ዝበታተን ዘሎ እዞም ሕጂ እንዳሰሓቅካ ዓርከ መዘናይ ምስሉይነት ስኢልካ ነብስኻ ትሃሲ ዘለኻ ሕጂ ጽባሕ ንግሆ ኣብታ ናይ 0 ሰዓት ኩሎም ምስ ገደፉኻ ንበይንኻ ምስ ነብስኻ ጥራይ ኢኻ ክትተርፍ እስኻ። በይንኻ ምስ ተረፍካ ንነብስኻ ግልጽ ኢልካ ክትሪኣ ኢኻ። ነብስኻ ከኣ ተመሊሳ እንታይ ኢኻ ጌርካለይ ኢኻ ትብለካ። እንታይ ጌርካለይ? እንታይ ኣበርኪትካለይ? ቅድሚ ሕጂ ግልጽ ኢልካ ርኢኻኒ ዲኻ? እንታይ ኢልካ ትምልሰላ? Nothing. You will have no answer. ጽባሕ ንግሆስ ኣብ ህይወትካስ ዝኸፍአ ንኸይከውንስ ሕጂ ኢኻ ክትሰርሐሉ ዘለካ። ስለዚ ኩሉ ትገብርዎ ንእግዚኣብሔር ኣምላኽ ኣሚንኩም ክኸውን ኣለዎ። ገዛ ከይትሰርሕ ህንጻ ጠጠው ኢሉ። ኣብ ዓለም ህንጻ ዝኽልክል መራሒ ኢሳያስ ኣፈወርቂ ጥራሕ እዩ ኣብ ታሪኽ ዓለም። ሰብ ዝነብረሉ ገዛ ከይሰርሕ ዝተኸልከለላ ሃገር ኤርትራ ጥራሕ። ሶ እንታይ ኢና ንብል ዘለና ንሕና? ተቓዋማይ ደጋፋይ ኣይኮነን። እንድሕር ደኣ ለውጢ ከምጽእ ደልዩ ስርዓት ኣርባዕተ ነገራት። መጀመርታ ኣብ ኤርትራ ናይ ምዝራብ መሰል ክወሓስ ኣለዎ። ካልኣይ ነገር ስርዓተ ትምህርቲ ናትና ወዲቑ እዩ። እስኪ ንገሩኒ፣ ናይ ኤርትራ ወረቐት ኣለካ፣ ናይ ቤት ትምህርቲ ናይ ማይ ነፍሒ ኣብዚ ዓዲ ይሰርሕ ዶ ይሰርሕን? ኣብ ኤርትራ ዶክተር እንተኾንካ፣ ንዓዲ እንግሊዝ መጺኻ፣ ንጀርመን መጺኻ፣ ትኺልካ ሕክምና ከይድካ ትሰርሕ? ኤዱኬሽን ሲስተም ናትና ዩኒቨርሲቲ ኣስመራ ኣብ ዓለም ዝበለጹ ምሁራት እያ ኣፍርያ። እዚ ዶክተር ኣድሓኖም፣ እዚ ወዲ ትግራይ ዶክተር ኣድሓኖም ንኣብነት ኣብ ዩኒቨርሲቲ ኣስመራ እዩ ተማሂሩ እዩ ዝበሃል። ዩኒቨርሲቲ ኣስመራ ክንደይ ምሁራት ዘፍረየት ሃገር እያ፣ ዘፍረየት ዩኒቨርሲቲ እያ። ግን ኣብ ዓድና ዘለዋ ኮሌጃት ረኣይወን ኢኹም ሎሚ። ስርዓተ ትምህርቲ ዓድና ኩሉ ባይታ ዘቢጡ እዩ። ባዕሉ ኢሳያስ ኣፈወርቂ ዝበሎ እዩ፣ ኣነ ኣይኮንኩን ኢለ። ባይታ ዘቢጡ እዩ ስርዓተ ትምህርቲ። ንምንታይ? ምኽንያቱ ኣብ ዓድና ንክትመሃር ተስፋ የብልካ። ተተማሂርካ እቲ ቅድሜኻ ዘሎ መምህር ህይወቱ፣ ናብርኡ፣ ኩሉ ነገሩ ካባኻ ዘፍሊ የብሉ። ስለዚ እንታይ እየ ክብል ደልየ? እዘን ኣርባዕተ ነገራት፣ እቲ ዝዓበየ ነገር ብዓብዩ መጀመርታ ዝመጽእ ግን ሕጊ ግበሩ። ሕጊ፣ ቅዋም ግበሩ። ሰብኡት ሰብ ስረ ተኾንኩም፣ እንተ ደኣ ፖለቲካ ትፈልጡ ኮንኩም ቅዋም ግበሩ። ዓዲ ዓጺኻ በይንኻ ስለ ዝበሓትካ ጅግና ኢኻ ማለት ኣይኮነን። ቅዋም ግበሩ። ከም ሞሰቪኒ ዋላ ናይ ሓሶት ምርጫ ግበሩ። ሰብኡት ኩኑ። ዓዲ ክፈቱ። ዓዲ ኣሲርኩም፣ ዓዲ ሳዲድኩም፣ በይንኹም ስለ ዘመሓደርኩም ብቑዓት ኢኹም ማለት ኣይኮነን። ዓቕሚ ኣለኩም ማለት ኣይኮነን። ኣሲርኩማ ኢኹም ዓዲ። ከምዛ ዘለኹማ ዓዲ ኣነ መሓድራ፣ እንታይ ጸገም ኣሎ? ዓጺኹም ሓድሽ ዝኣቱ ሰብ የለን፣ ሓድሽ ዝኣቱ ንብረት ከኣ የለን። ስለዚ ንቐጻሊ ኣብ ኤርትራ ፍታሕ ክመጽእ ተኾይኑ እታ ቀዳመይቲ ስጉምቲ ሕጊ ግበሩ። ንህዝብና ኣጉል ተስፋ ኣይትሃብዎ። ሰላም ሰላም ኣሕዋት፣ እዚኣ ቪድዮ ዝሰርሓ ዘለኹ ተገዲስኩም ሰሚዕኩም ሸር ክትብልዋ ተስፋ ገብር። ዓባይ መልእኽቲ ዝሓዘት እያ ማለት እዩ። ሕጂ ትማሊ ናብ ሎማዓንቲ ዘጉሕ እዩ ዝኸውን ዘሎ። ቻርጀር ገይረ እየ ደቅስ ቴሌፎነይ። ሕጂ ለይቲ ከምዚ ቀጨውጨው ኢሉኒ ገለ ማለት እንሻላ ድቃስ ጥዑም ድቃስ ደቂሰ ኣለኹ ግን ይርድኣኒ ኣሎ ቁቁሩብ ገለ። ሕጂ ሽታ ገይሩ ጨና ጨኒኒ ከም ዝተቓጸለ ናይ ከም ዝተቓጸለ ገለ ማለት እዩ። ሕጂ ሽሽ ከኣ ገለ ቁሩብ ድምፂ ከኣ ገይሩ ገለ ሽሽ ገለ ገለ ከኣ ይብል። ሕጂ ዋ እዚኣ ቻርጀር እያ ኢለስ ነዚኣ ጥራይ እዚኣ ጥራይ ኣጥፋእ ኣቢለያ ኣጥፋእ ኣቢለያስ በቃ ይተስእ ዶ ይረኣዮ እንታይ እዩ ጨንዩ ወይ ከዓ እንታይ እዩ ረሲኑ ደኣ ኢለስ ጥራይ ኣጥፋእ ኣቢለ ንዓስ ተመሊሰ እየ ደቂሰ ማለት እዩ። ዝገርመኩም ሕጂ ግን ኣብቲ ሽዑ ግዜ ከምዚ ቀጨውጨው ሃተፍተፍ ገለ ይብል ነይረ። ሃተፍተፍ ክብለኩም ከለኹስ ሰበይቲ ሓንቲ ሰበይቲ እሞ ትነብዕ ገለ ጓል ኣላታ ጓላ ከዓ ፍልይ ኢላ ካብኣ ማለት እዩ። ሕጂ ትበኪ እሞ ንዓይ እንዳርኣየት ትበኪ ገለ ንዓይ ከዓ ትርእየኒ ኣላ ገለ እዘን ደስታ ኮይነን ይበኻ ኣለዋ ገለ ገለ ኢለስ ተኣሽሙ ከም ምሻሎ ገለ ክዛረባ ኣይደሊ እሞ ግን ብኣፈይ ከዓ ይሕዘኒ ማለት እዩ። ሕጂ እንታይ ናይ ደሓን ዲኽን ኣደ ገለ ብላ ማለት ዳሕራይ ጸኒሐ ጸኒሐስ ደሓን ዲኽን ኣደ ገለ ኢለያስ ሓንቲ ግዜ ትርድኣኒ ማለት እዩ። እታ ኣለ ዝወደይ ውጻእ ካብኡ ውጻእ ካብኡ ዝወደይ ጥራይ ትብለኒ ማለት እዩ። ሕጂ ንግሆስ ኣይ ማለት በቃ ወጊሑ ገለ ንግሆ ሰዓት 5 ናብ ስራሕ ከይድ ኢለ ትስእ ይብል ኣለኹ። እንታይ ደኣ እዩ ትማሊ ከምዚ ዝኾነ ኢለስ ርእይቶ በልኩዎስ እዚኣ ቻርጀር ትርእይዋ ኣለኹም እዚኣ ቻርጀርስ ተቓጺላ ገለ ተቓጺላስ ዳርጋ ተነፊሓ ማለት እዩ። ሕጂ ነዚኣ እንተዘየጥፍኣ ነይረ ኣነ እንተተኮሰት ነይራ እንደገና ኣብቲ ራእሰይ እዩ ዘሎ ኣብ ዓራት ራእሰይ ማለት እዩ። ኣነ እውን ህይወተይ ኣብ ሓደጋ ኣትዩ ነይሩ ማለት እዩ። ሕጂ ሬዋ ትሪኦ ኣለኹም። ሕጂ እዚአ ዝፍንቀቕ ዘለኹ ማለት እዩ። ሕጂ ዝፍንቀቕ ዘሎ ባዕሊ ዝፍንቀቕ ዘለኹ። ሕጂ እቲ ዝገረመኒ እንታይ እዩ? እቲያ ሰበይቲ ትበኪ ዝነበረት ሰበይቲ ማለት እዩ። ንጽቡቐይ ናይ ሓጎሰይ ኢላ እያ ትነብዕ ነይራ ማለት እዩ። ኣነ ብምድሓነይ ማለት እዩ። ከምኡ ኢለ እየ ተረዲኤዮ። ንሳ ኸዓ ኣደይ ማርያም ኣብዚ ትረኣሰይ፣ ኣብዚ ልዕሊ ትረኣሰይ ኣላ። እቲ ዝገረመኒ እኮ ማለት እዩ። ሳላ ኣድሒነ እየ ዝብል ክብሪ ይግባኣ እዩ። ሕጂ መልእኽተይ እንታይ ማለት እዩ? ነዞም ኣብ ትረኣስኩም ጌርኩም ቻርጀር ትድቅሱ ኣሕዋት፣ ፕሊስ ተጠንቀቑ። ተኾነ ኣጥፊእኩሞ ቻርጀርኩም ኣውፂኹማ ካብ ትረኣስኩም ኣርሒቕኩም ቻርጀር ግበሩ ክብለኩም ስለ ደለኹ እየ። የቐንየለይ። እዛ መልእኽቲ ሰሚዕኹም ኩለኹም ሸር ክትብልዋ ተስፋ ገብር። እምበር ተቓጺልና ነርና ኢና ማለት እዩ። ኣታ እንታይ ቅሳነት ኣሊልካኒ ኢኻ? ሕጂ ኸይናካ ሹይፉ ሕጂ ኸ ነዛ ዓራት ቀይረለይ ለይቲ ለይቲ ኩርኩሓኒ ኣሎ ትብለና ኣብ ቅድሚ ኣምላኽ። ሕጂ ኸ መን እዩ ነዚ ኩሉ ወጻኢታት ከውጽኦ? ኣታ ነዛ ሰበይቲ ክትጸለኒ እያ። ንዓ ንዓ ግደፍ፣ ማራ ኬፍ ኣለዎ። ምሸት ምሸት ሱ ኩርኩሓና ኣሎ እቲ ዓራት ኣይትብለኒ? ገለ ዓይነት ኩርኩሓና። ስምዓኒ፣ ኣነ ፈቲነ ነይረ ናብቲ ንግጥሞ ብፍላይ ክልተ ስምዓኒ። ንዓ በጃኻ ከይትሓስቦ። በቃ። ሳክት መወጻኢታት ገለ ከውጽኦ እምበር እቲ ዓራት ኬፍ ኣለዎ። ሓቂ ዘረባ ዓራት ምዃኑ ማራ ኬፍ ዘለዎ ነገር በቃ። እንታይ ሓሲባ ኢኹም ኢላ ክታ? ስምዓኒ እንዶ። ከመይ ጌርካ ደኣ ልስሉስ ከም ዝኾነ እቲ ዓራት ፈሊጥካ ደኣ? ብኽሳደይ። ውይ፣ ይንዓል። ካብዚ ዓዲ ውፃእ ስለ ዝበሉኒ ወረቐት ናይ ቁሩብ ሰዓታት ኣለዋኒ። ሉክሰምበርግ ክኸይድ እየ፣ እንታይ ደኣ ክገብር ኣብ ሉክሰምበርግ? ሰብ ሉክሰምበርግ ተሊኹም ኣብኡ ቁሩብተይ ጣልያን ደርገፍገፍ ይብል እሞ፣ ጣልያን እዛ እባ ፈረንሳ ትዛረብ ኢሎም፣ ንዓድ ጣልያን ክንመሰካ ኢሎም የፈራርሑኒ ነይሮም። እዚ እዋ ሕጂ ኸይድ ኢሎምስ ኪድ ውፃእ ደሓን ኢሎምኒ። እታ ማዕጾ ክፈት ኢሎምስ ኪድ ደሓን ኢሎም። ነዳይ ምሽ፣ ነዳይ ከዲልካ፣ ወላሂ። ዝመይ፣ ኣትለካ። ዝመይ፣ ኣትለካ፣ ለካ። ኣበካ። ነዳይ ከዲልካ ምሽ፣ ዓጋመ ንዓይ። ነዳይ ከዲልካ። ኣትለካ። ወላሂ፣ ታክ! ታክ! ትሙት! ቀትለካ ሸርሙጣ! ነዳይ ቀቲልካ! ነዳይ! ነዳይ ቀቲልካ! ታክ! ጉዝመት! ግዛትካ! ቆርጠካ ሸርሙጣ! ረበከ እንትና! ረበከ ሸርሙጣ በቃ! ሚሊ ሓወይ፣ ሚሊ ሓወይ፣ ሶሪ፣ ፍቓድ ሂብካ ንክዛረባ። እምባ፣ ተረጋጋ፣ ሚሊ ሓወይ። ኩማስ፣ ሰላም ገርኩም እሺ፣ ኤርትራ ክትዛወሩ ትሓስቡ ኣለኹም። ቀትለኩም እየ ኣነ። ገዛትኩም ቆርጠኩም እየ። ሸርሙጣ። ወላ እንዲ ትብልኩም ኣነ። ኣብዚ ክሪአኩም ከማን የተዋሓጠለይ። ሚሊ ሓወይ፣ ዋላ እቲ ቃንዙ እኮ ማዕሪኻ ተዘይተሰምዓኒ፣ ግን ከም ሰብ ኣነ ብጣዕሚ ይርዳእኒ እዩ። ኣይ፣ ኣይ፣ ጻባ። ፕሊስ ሚሊ ሓወይ፣ ካብዚ ውጻእ ባ፣ ፕሊስ። ኣይ፣ ደለመ፣ ብጣዕሚ ደለመ። እዚኦም ሰባት እዚኦም ብጣዕሚ ደለመ። ዳኒ፣ ጸገም የለን። ረኣቢና። ኣጆኻ ሚሊ ሓወይ። ጽባሕ ካልእ መዓልቲ ሚሊ ሓወይ። ሰብኡት ኮይንክን ዓደይ መእተዋ ኣብኡ መጼ ክሳድክን ቆርጸክን እየ ደቂ ሸርሙጣ። ንራኸብ ኢና ንዓን። ኣደና ኣቦይና ኣጥፊእኽንሲ ዓደይ ክትኣትዋ ኣይትሓፍራ። ኦኬ ቤተሰብ፣ ንሎማዓንቲ ዝሓዝኩዎም ቪድዮታት እዚኦም ይመስሉ ነይሮም። ኣብ ዝቕጽል ብሓደሽትን ትኩሳትን ቪድዮ ሒዘ ክምለስ እየ። ንስኹም ድማ ሼር፣ ሰብስክራይብ፣ ላይክ ብምግባር ናይ ሳሚ ሪኣክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ ማለት እዩ። እስካብ ቀጻሊ ቻው።